ኤሪዋንታ። ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ሕምብሾ? ብተኸታታሊ ዘቕርበልኩም ዘለኹ መደባት ዕጉባት ክትኮኑ በዓል ተስፋ እየ። ሎሚ እውን ከምቲ ወትሩ ኣብ ቆጸራይ ንዓኹም ይበቂዕ ዝበልክዎ መደባት ሒዘልኩም መጺአ ኣለኹ። ሼር፣ ላይክ፣ ሳብስክራይብ ብምግባር ንእትቡ ንምትብባዕ ከኣ ኩሉ ግዜ ምስጋና እዩ። ኣደይ ማና። ኣደይ ማና። መን? ኣነ። መን ኢኻ? መን ኢኻ? ወይለይ! ሉል ጓለይ ዲኺ? ደሓን ዲኺ ደኣ? ደሓን እየ። ዕዮ ገዛ እንዲና ተዋሂብናስ፣ ሕጂ ንዓበይቲ ሓቲትኩም ምጹ ኸኣ ተባሂልና። እዋይ! እዋይ! ኣንቲ ሉል፣ ኣነ ጥራይ ድየ ዓባይ ዘለኹ ኣብዚ ካንሸሎ ናባይ ጥራይ ትጎዪ? ዋእ፣ መን ኣሎ እሞ ዓቢ ብዘይ ብኣኽን ኣደይ ማና ኣብዚ ካንሸሎስ? በዓል ምዕንዱ፣ በዓል ምዕንዱስ እንታይ ዶ ተሪፍዎም እዩ? ርኢኺ፣ ቀጢን ነብሲ ግን መታለሊ እዩ። በዓል ንሕና ኸኣ ባምቡሩሽ ኮይኑ ነብስና ዓበይቲ ንመስል። ንሳቶም ግን ቀጠንቲ ስለ ዝኾኑ ርኢኽዮም፣ ኩሉ ሳብ ቆልዑ መስሉ። ምዕንዱስ ክንዳኽን እዩ። መንቸር ኣነ ከምኡ እየ ዝጥርጥር። ክንዳይ እንተዘይኮነሲ ናባይ ገጹ ይጽጋዕ እዩ። ክንደይ ዲኽን ጌርክን? ዋእ፣ ክንደይ፣ ክንደይ፣ ክንደይ። መቸን 45 ክገብር ከለኹ ይዝከረኒ እዩ። 45 ደኣ እሞ ኤርምያስ ሓወይ እንድዩ ቀሪቡ። ኤርምያስ ሓውኽስ መዓስ ንእሽተይ ኮይኑ። ዋእ፣ ንሱ እኮ ዓቢ መስል ካብ ምዕንዱ ገጹ ዕጥርጥር ኢሉ ዘሎ። ኣደይ ማና፣ እዛ እርጋንሲ ከም ቁሪ እያ ተፍርሐክን። ኣየ ሉል፣ ሉል፣ ኣየ ሉል። ቁሪ ደኣ ኮቦርታ ወይ ሓዊ ሁር ኣቢልካ እኳ ተድሕኖ። ኣቲ እርጋን፣ እርጋንስ እምበር ካልኣይ የብላን ኣንቲ ሉል ጓል። ዋይ ገዛ ነቒዓ፣ ዋይ ገዛ ነቒዓ። ኣታ፣ ኣታ መን ኢኻ ኣታ? ኣታ ክፈቱ እስኪ ኣታ። ኣታ መን ኢኻ ኣታ? መን ኢኻ፣ መን ኢኻ ኣቲ ብዓወ? ያ፣ ኣታ እንታይ ኢኻ ኮንካ? ኣየ፣ ተለይ ኣጥፍያ፣ ተለይ፣ ተለይ ኣጥፍያ። ዋ! ኣታ፣ ቁሩብ ብሰንክኹም ክንድቅስ ኣይንኽእልን። ክሳብ ሰማይ ዝበጽሕ ሙዚቃ ዓው ተብሎ፣ ከመይ ድቃስካ ትንኣስ? ኣታ ናይ ሕማመይ፣ ገንዘበይ ጫሕ ኣቢለ እኮ እየ ዝነብር ዘለኹ። እሞ ገንዘብካ ጫሕ ተበልካሲ ክትድቅሰሉ እምበር ሙዚቃ ዓው ከተብለሉ ዶ ሂብናካ ኢና? ተብዝሖ ኣለኻ ዶ? የብዝሓዮ፣ የብዝሓዮ ከም ደስ ዝበለኒ። ገዛ እንዳሞይ እንድዩ። ሕጂ እንታይ ኢኻ ደሊኻ? ግደፍ እብለካ ኣለኹ፣ ግደፍ ቴብኣ ዓው ኣይተብል፣ ዓው ኣይተብል። እቶም ሙዚቀኛታት ነጢሮም ከይወጹ እብለካ ኣለኹ። ኣታ ናይ ዘረባ ጥራይ እምበር ኮንካ ተሪፍካ? ስማዕ፣ ናይ መወዳእታ ስምዓኒ እብለካ ኣለኹ። ሕጂ እዛ ቴብ ዓው ተብላ፣ ነታ ቴብ ዘይኮንኩ ዘትሕታ፣ ንዓኻ እየ ከትሕተካ። እንታይ ስቅያት እዩ ወደይ? ጎንቋጠጥ ቀጣሲ ጋውና ርብሸን ዝበሃል እኮ ከምዚ። ኣንታ እንታይ ኢኻ ቁሪም ሪም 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 ትብል ዘለኻ? እንታይ ኢኻ ኮንካ? ምሳኻ ኣይኮንኩን። ምስ መን ደኣ? ምስ ጉንጓን ጋውናን። ከይድ ምስኦም ደኣ ክትሰማማዕ ትኽእል ኢኻ። እዋ። ባእ፣ ኣታ እንታይ እታ እዛ ጋውና? እታ ናይ ሕማም። ሕማም ትራስ ኢኸ ክብለኪ እሞ ክትሓሚ ኣብኣ ከለኺ ሞይትኪ ንዓዲ ዝገሄርኪ ክትከዲ እሞ ክትዕርፊ ድዩ መደብኪ? ከማይ ኣይብለክን እየ። ኣታ ገንፈሎም ሓወይ፣ ናይ ሕማም እኳ መጸውዒ እዩ። ኣንታ ኣነስ ተቐንየ ገለ ክሰምዕ። ኣቲ ክንደይ ክትደፍሪ ኢኺ? ራኪ፣ ኣነ ከማኺ ሰብ ደፋር ርእየ ኣይፈልጥን እየ። ኣይ ገንፊ ዓይነይ፣ እዛ ስመይ ከኣ ትፈትዋ መዓት ኢኻ ምሽ? ዋእ፣ እንታይ ኢልኪ ኢኺ ተድህኒ ዘለኺ? ገንፈሎም ብቕብጥሮት ገንፊ እያ ትበሃል። ኣንቲ ስምዒ እስኪ ክሓተኪ፣ ከመይ ዓይነት ደፋር ጓል ኢኺ እስኺ? ነዛ እሞይ መዓረይሲ ሰይቲ ሓቦይ ነይራ ኢልክሲ ምሳና ተጸጊዕኽን ክትበልዕን ክትሰትይን? ከመይ ደም ብልዒ ጓለይ? ኣነ ደኣ ሓደ ለይቲ ሕድር ኢለ እንድየ ክምለስ ሓሲበ ነይረ። እሞኸ? ንስኻ ምስ ጸናሕካኒ ግን ኪዲ ከማን ኣይመጸንን ዘሎ። ዋእ፣ ኣነ ደኣ ከመይ ኣቢለ ሒዘኪ? ኖ፣ ከምኡ ደይኮነስ፣ ግን ኣለካ ምሽ ኬፍ ሂብካኒ፣ መሓባ ይመስለኒ። ኣይ፣ ኣንቲ ገለስ ትዛረቢ ኣለኺ፣ መን እሞ ክትርጉመልና? ስማዕ እንዶ ገንፈሎም ሓወይ። ንስኻ ነደይ ማና ወዲ ሓወን ኢኻ። ኣነ ኸኣ ንሰብኣየይ ንሓውስ ጓሉ እየ። ስለዚ ኣነ ንስኻን ሓዳር ክንገብርን ክንፋቐርንሲ ኣይጸግመናን እዩ። ዋይ ድፍረት! ኩድም ብኣፈ ስላሴ። ኣቲ ክንደይ ክትደፍሪ ኢኺ? ኣነስ ምሳኺ ሓዳር ክገብር? ኣታ ገንፌ። ቅርብ በልኒ፣ ቅርብ በልኒ። ኣውያት ገይረ ኣስመራ በስመራ ክዕድማ እየ። ኣየ ገንፊ ዓይነይ፣ ፍቕሪ ስለ ዘይትፈልጥ እኮ ኢኻ። ኣይ! በዓል ንስኽን ከኣ ፍቕሪ ፈሊጥናዮ ትብላ። እምበር ምስ በዓል ትርሓስ፣ ምስ በዓል ኣኽበረት ዝሓለፈ ፍቕሪ እኳ ኣቤት ኣብቲ ሩባ ሸናዕ እንዳበልና ሸረር እንዳበልና ወይ። ሃ! ከላ! ዋይ፣ ገንፊ ዓይነይ ከኣ። እሞ እሰን ክንዳይ ዶ መጻ? ኣንታ ኣነ እኳ ምስ መን ከም ትምደቢ እኳ እዩ ጠፊእኒ ዘሎ። እንታይ ኢኺ መመደቢ? መመደቢሲ፣ መምህር ኤልሳ ኣብ ቀዳማይ ክፍሊ ክትምህረና ኮላ፣ ነዞም ዝስዕቡሲ መመደቦም ኣፍልጥዎም ትብለና። እኒ በዓል ገመል፣ እኒ በዓል ገረብ፣ እኒ በዓል ሰብ። እሞ ኣነ ምስ ምንታይ ከም ድምደብ ድየ ነጸረልካ ደሎ? እዚኣ እኮ ክብለኪ ኣይክእልን። ደሓን፣ ገንፊ ዓይነይ፣ ሕጂ ቆጸራ ኣለኒ ምስ ሓደ ጎበዝ። ጥራይ ሓሲብካሉ ጽናሕ። ሕራይ ዶ? ኣንቲ ክንደይ ክትደፍሪ ኢኺ? ምስ ጎበዝ እንዳተቋጸርክስ ኣነ ኸ ሓሲበሉ ክጸንሕ? እሞ ሕራይ እንዶ ደኣ በለኒ ምኻድ ገድፎ። ዋ፣ ኣንቲ ሕጂ ዲኺ እቲ ጎበዝ? እንታይ ዝብላ ነይሩ እቲ ኤርምያስከ? ወይለይ ወይለይ ዘኪረያ። ሕጂ ዲኺ ነቲ ጎበዝ ዳምዳም ክትብልዮ? ከመያ? እዋይ ድፍረት። ሉል። ያማ ሓንሳብ። ዳኹንካ። ስምዕኒ። እንታይ ኢኺ ሚስጢር ናይ ገዛና ናይ ኩሉ ጓሕጒሕኺ ነዚ ጥርሑ ሰብ ተዕልልዮ? ባ፣ ኣበይ ዝነግሮ? ዋ፣ ትምህርቲ ከም ዝገደፍኩ ደኣ ከመይ ገይሩ ይፈልጥ? ኤርምያስ ሓውኺ ትምህርቲ ክንደይ በጺሑ ኢሉኒ። መሊሰሉ። እንታይ ደኣ ክሕሱ ነይሩኒ? ሕራይ እስከ፣ ምስ ብዙሓት ኣዋልድ ከም ዝዘወርኪ ከመይ ገይሩ ዝፈልጥ? እተን ኣዋልድ ነጊረና ንብል ነይሩ። ከመይ ገይሩ ነተን ኣዋልድ ፈልጠን? ዋ፣ ምስኡ ኸኣ ዛራ ነይረን ኾና። ካልእ ኣለካ ድዩ? ደሓን ስምዕኒ። ዝኾነ ሕቶ ተሓቲትኪ ኣነ ይፈልጥን እየ፣ ንኤርምያስ ሓወይ ሕተቶ ኢኻ ትብልዮ፣ ሓራይ? ጽቡቕ፣ እብሎ። በቃ፣ ነዛ ክርእዮ ጸሊኤ እየ ዘለኹ። ከመይ ሓዲርኩም? ጽቡቕ ሉሊ፣ እንቋዕ ኣብ ገዛ ጸናሕክኒ። ትማሊ ምስ ኤርምያስ ተኻቲዕና እንዲና፣ ኣንሕና ኢና ኣብዚ ገዛ ቀዳሞት ኣቲና ኢልኒ። ኣይኮንኩምን ኢለዮ። ወላ ንሉሉ ሕተታ ኢሉ ገንዘብ ኣትሒዝለይ። ጽቡቕ። እንቋዕ ዘከርካኒ። ሉል፣ ኣብዛ ገዛ ክንኣቱ ከለና፣ ኣደይ ማና ጥራይ ዶ ጸኒሕናና? ብ100 ኢና ኣትሒዝና። ንገርዮ። ኣይፈለጥኩን ነይረ፣ ምስ ሓወይ ሕተቶ። የስ! ሉል፣ ኣብዛ ገዛ ክንኣቱ ከለናስ ብጀካ ኣደይ ማናስ መን ጸኒሕና ንዓና? ኣይዝክሮን እየ፣ ኣይፈለጥኩን። የስ! ኣቲ ይዝከረኒ ትብሊ ክንደይ ትሕስዊ ኢኺ። ኣብዚ ገዛ ክንኣቱ ከለናስ ኣደይ ማና ጥራይ ኣይኮነን ጸኒሓትና? ዋይ ኣይፈለጥኩን በሉ ዶ ኣይበልካንን? ድኸውን ደይከውን ዲኸ ኩሉ ኣይፈለጥኩን ትብሊ። ስቕ ኢልኪ ሰድና ተብልዕና? ባዕ። ዋይ ኣይፈለጥኩን። እምዋ። ሉል፣ ኣንቲ ግናይ፣ እንታይ ደኣ ኾንኪ መዓልኪ ዘይበልክኒ ረጊጽክኒ ትሓልፊ? ኣበይ ቀሪበኪ እየ ዝረግጸኪ? ኣይ፣ መልሓስ ደኣ ናይ ብገዛኹም እንድዩ? ኣብ ገዛኹም ከ እግሪ ድዩ? ዋ፣ ኣንቲ ቆልዓ፣ እንታይ ደኺ ክትምሃሪ ትውዕሊ ዘለኺ? ዓይነታት መልሓስ። ግናይ፣ ግናይ ኣንጭዋ ዕመር። ብቐደሙ ደኣ ሓፍቲ ኤርምያስ እንታይ ክትጥዒ? ወዲእኺ ዲኺ ክኸይድ? ኣንቲ ቆልዓ እንታይ ዲኺ ኾንኪ? ወላ ሓደ ኣይኮንኩን። ብደገ ሓሪቐ ስለ ዝጸናሕኩ እየ። እሞ ብደገ ሓሪቕኪ ዝመጻኽሲ ናባይ ክትፍርሽሕዮ? ኣነ እኮ ትም ኢለ እየ ሓሊፈ ነይረ፣ ደይ ባዕልኺ ኢኺ ገዲድክኒ ንኽፍርሻሕ። ኣይ፣ ኪዲ በሊ። ኪዲ ገዛኺ እተዊ ይኣኽለኪ። ካብ ጀመርኳስ ክውዳእ እየ ከይደ። ኦ፣ ይርዳእኺ በሊ። ይርዳእኺ ዓባይ ኢኺ፣ ይርዳእኺ። እዚኣ እንታይ ኢልካ ጸኒሐ ሕጂ? ዶግ ምሽ ኢለካ? እወ፣ ዶግ። ጂ ብትግርኛ። ዶገ፣ ዶገ፣ ዶገ። ዶገ እንታይ እዩ ዝበሃል ኣንታ፣ እንታይ እዩ ዝበሃል? ዋይ፣ ኣቲ ሉል ንገርና እንዶ ኣይተዋጥርና፣ ዋ፣ ክላእ። ዶግ ማለት ከልቢ ማለት እዩ፣ ሓራይ? እዋይ ዝርድኣኒ ዘሎ፣ እዋይ ዝፍልጠት ትኽ ኢሉ ናብዚ እምሮይ ዝኸይድ ዘሎ፣ እዋይ ዝርድኣኒ ዘሎ። ጽቡቕ። እንታይ እሞ ዓብስ፣ ኩሎም መሳቶይ ተማሂሮም፣ ገሊኦም ኢንጂነር፣ ገሊኦም ዶክተር ክኾኑ ከለዉ፣ ኣነ እኳ ብሰንኪ ኣቦይ እኮ እየ እዛ ትምህርቲ ግድፍ ኣቢለያ። ኣቦኻ ደኣ እሞ እንታይ ገይርካ? እንታይ ከ ዘይገብር? እንታይ ከ ዘይገብር? ማሕረስ ክኸውን ከሎ ናብ ማሕረስ፣ መጓሰ ክኸውን ከሎ ናብ መጓሰ እንዳወሰደ ነዛ ትምህርቲ ብኣቢለ ሻላባላ ገይረ ርእያ። እንታይ እሞ ጸገም ኣለዎ? ሕጂ እኮ ክትቅጽሎ ትኽእል ኢኻ። ሕጂ ደኣ እሞ እንታይ ክዓብሰለይ? ቀደምሲ ብንእሽተኻ ዝተማሃርካዮ ምስ ዓበኻ ኮነልካ። ምስ ዓበኻ ዝተማሃርካዮ ከ እንታይ? ምስ ኣረግካ? ከክንዲ እሞይ ምስ ኮንካ ከ ይጠቕመካ ማለት ድዩ? ሓራይ። ና ሓራይ ንቐጽል ሕጂ ትምህርትና። እሞ ቀጽሊ። ንስኺ እንዲኺ ክትዛረቢ ጸኒሕኪ፣ ኣነ ዶ ክዛረብ ጸኒሐ? እንታይ ክብለካ ጸኒሐ? እንታይ ኢለካ? እንድዒ፣ ንስኺ እንዲኺ ሩር ክትብሊ ዝወዓልኪ። ኣንታ ገንፈሎም፣ እንታይ ኢለ ከረድኣካ ጸኒሐስ ንገረኒ። እሞ እንድዒ እንታይ ፈሊጠ ባዕልኺ ኢኺ ክትዛረቢ ጸኒሕኪ ክብለኪ ኣለኹ። እውይ፣ ገንፈሎም ኣይሓገዝካንን። ባእ። ሓግዘኒ፣ ሓግዘኒ። ዋ፣ ኣነ ዝሕግዘኪ ተኾይነ ዳ ባዕለይ ዶ ይመሃር? ሉል፣ ይተሓዋወሰኪ ኣሎ። እሞ ደኣ ኣደይ ማና ዘሞ ካበይ ክርድኣካ እስኻ? ዋይ! በዘይ ምጻእ መጺኽኒ፣ ስምዒ። ኣነ ሉል ንእሸይ ኮንኪ ኢለ እምበር፣ ምስ ዓበኺ ደሓን እንታይ ከም ዝገብረኪ ባዕለይ ሒዘ ኣለኹ። ኣብ ኩርምተይ ነኺሰ ኣለኹ። በሞይ ከኣ ክትመጽኒ ሕጅስ? ኣንታ ከመይ ዝመሰሉ ቅንፍዝ ዝኾነት ቆልዓ እያ ኣንታ እዚኣ። ሰሚዕካ ዲኻ ኸ? እንታይ? ጓል ሰብ ኣጥኒስካ በሃል ኣሎ። እንታይ? ዋ፣ ሰማዕኮ እኮ እየ ተዛሪበ። እቲ ሕልኩስ መዓንዱ ድዩ ከምኡ ኢሉ ነጊርኪ? ገዛውቲ ሙሉእ እዩ ፈሊጡ። ጓል ሰብ ከም ዘኽበብኩስ ገዛውቲ ሙሉእ ፈሊጡ ዶ ክትብሊ ዘለኻ? ዋ። ጓል መን ምዃና ኸ ፈሊጦም? ንሳ ኸኣ ጽንሕ ኢሎም ፈልጥዋ። በለ ስምዕኒ፣ እዛ ሰበይቲ እዚኣ ዝኾነ ዘረባ ክትሰምዕ የብላን። እዚኣ ተሰሚዓ ጸገም እዩ። ከመይ ውዒልኩም? ደይባና ከመይ ውዒልኪ? ሉል ጓለይ፣ ኮፍ መበሊ እስኪ ምጽእለይ ኣብዚኣ። በላ ጓለይ። ኤርምያስ፣ ኣንታ ንዓኻ እንድየ እንታይ ኢኻ ተባዕዊስካለይ? ግዳ ናባኻ እየ መጽየ። ናባይ ደኣ እንታይ ደሊኺ መጺኺ? ጽቡቕ፣ ጓል ኣጥኒስካ ሰሚዐ። ኦኬ፣ ሕራይ። ጓል ከም ዘጥነስኩስ ክተረጋግጻልክን ዲኽን መጺኽን ናብዚ? ንሱ ደኣ ኣረጋጊጸ እንድየ። እሞ ተረጋጊጽክን ደኣ እንታይ ደሊኽን? ሓንቲ ነገር ኣብ ሓንጎለይ እናተመላለሰት ድቃስ ዝኸልኣትኒ ኣላ እሞ ንዓ ከረጋግጽ ኢለ እየ መጽየ። ሕራይ ሕተታኒ እንታይ? ጽቡቕ። እዛ ኣጥኒሰያ ትብል ዘለኻ ጓል፣ ምስኣ ክትሓድር ከለኻሲ ከምዛ ዘለኻያ ዲኻ ኔርካ? ኣከዳድናይ ማለት ድዩ? ኩሉ ነገርካ ዋላ ነብስኻ እምበር። ኖ፣ ኖ። ብናይ መዓንዱ ነብሲ ገይረ እምበር ምስ ሓዲረ። ኣነ እምበር ምስ ሓዲረ መን ደኣ ክሓድር? ዋይ! እሞ ንሳሲ እናረኣየት እናሰምዐትሲ ምሳኻ ሓዲራ? ኣነሲ ወላ፣ ወላ፣ ወላ ኣይተዋሕጠለይን ዘሎ። ማይ ጌርክን ወሓጥኦ። ዋይ፣ ኣንቲ ራሄል ሓፍተይ፣ ሎሚ ሎምሲ ክደርፍ ደስ ኢሉኒ ኣሎ። እንታይ ደርፉ? እንታይ ደርፊ? ደርፊ እንታይ ድዩ? ብዕራይ ዝበሃል ደርፊ ኣሎ ድዩ? ኖ፣ ኖ፣ ገሪምኒ እምበር። እንታይ ኮይኑ እዩ ዝገርመኪ? ዎ፣ ኣነስ እንታይ ኢልካ ክትደርፍ ኢለ እየ። ኩሉ እንታይ ኢሉ ድዩ ዝደርፍ ዘሎ? ሓራይ ጽቡቕ ንርእየካ ኸኣ ደሓን። ከምኡ በሊ። እምበር ኣብ ዓድናሲ እዚ ውደ ኣመት ሆየና ሆየ ክኸውን ከሎ፣ ነዚ ጓይላ ባዕለይ ሂር እየ ከብሎ ዝሓድር። እሞ ጽቡቕ፣ ሓደ መሓዛይ ኣሎ፣ ኣብ ገዛ መጺኻ ኣላማምዶ ብሎ። ጽቡቕ፣ እዚኣ ደኣ ጽብቕቲ እምበር፣ ይለማመድ ከኣነ። ቀዳመይቲ ደርፍኻ ከ እንታይ እያ ትብል? ቀዳመይቲ ደርፈይ ሓሲበያ ዘለኹ፣ ክሳድ ብርለ ምሸት ክመጽእ እየ፣ ኣፍልሕለይ ቡነ። ክሳድ ብርለ እዚ ተደሪፉ እዩ። ተደሪፉ እዩ እዚ። ይደረፍ። ንሱ ነፍቃሪቱ ደሪፍላ፣ ኣነ ኸኣ ንዓርከይ ይደርፈላ። ዋ፣ ንኹላትና እኮ ኣኽለና እዩ። ኣታ ፋራ፣ ኮፒራይት ከይሓቱኻ በጃኻ እዚ ተደሪፉ እዩ። ሸሪ። ፖሊስ እያ ክትብሊ ኢልኪ ዲኺ ካልእ ትዛረቢ ዘለኺ? ኦ። ደሓር ከኣሲ ሰብ ኣጆኻ ኢሉ ዓሽ ከይብለኒ ኢልክን ዲኺ? ደሓን ነሞ ይሓግዝኒ ክብላ እየ። ተገደደ፣ ተገደደ፣ ዋላ ኣጣቕዕለይ ይብላ። ዋይ፣ ዋይ ሰብሲ ብግስ ከይበልካ እዩ ዝቖጽየካ። ስምዒ እንዶለይ፣ ኣብታ ድኳን እንዳ ኣደይ ትለኣኽኒ። እንታይ ክብሎ? ኣብዛ እንዳ ብርሃን ድኳን። ንዳኒ ከይድኪ፣ ራሄልሲ ክትድውለለይ ይጽበየካ ኣለኹ ኢላትካ በልዮ ሕራይ። ክትድውለለይ ክጽበየካ እየ ኢላትካ ራሄል ተበልኩዎስ መን ራሄል ኢሉኒ። ሓቁ እዩ። ብራኪ ስለ ተላለኽዎ እዩ። ራኪ እታ ኣብ ካንሸሎና ደላ ሓዳስ ተኻራይት ተልክዮ ግን ክዝክረኒ እዩ። ባእ፣ ኣቲ ራኪ እዚ ስቕ ኢሉ እዩ። ሕጂ ኸ እንታይ ኢልኪ? ራኪ ትበሃል ሓዳሽ ተኻራይት ኣብ ካንሸሎና ተበልክዎ፣ ዋና ገዛ ዋላ ተኻራይቲ ራኪ ትበሃል ኣይፈልጥን ኢልኒ። በቃ፣ በቃ። እዚኣ እያ ራኪ በልዮ። እንታይ እዋን ዶ ኣረሲዕኒ? ኦ። ምስ መጸ ከጽንሓልኪ እየ፣ ከርእየልኪ እየ ኢልኒ። ንመን ዲኺ ሂብክዮ? ነብኡ። እውይ ኣነ። ኣቲ እንታይ ደኣ በዲለኪ? መን ነብኡ ኢልኪ? እንዳና ሃብዮ እኮ ኢለኪ። ዋእ፣ ዳኒ የለን ኢሉኒ፣ ኣነ ኸኣ ካብ ኣብኡ በጺሐ ብዘይ ፍረ ዝምለስ ሰው ከለኹ ነብኡ ርእየ መጺአ። ኣቲ ንዕ በጃኺ ኪድለይ፣ ኪድለይ፣ ከተጸልኒ ኢኺ እስኺ ግናይ። ኪድለይ። ገፈሎም ወደይ ሰሚዕካ ኣለኻ? እዚኦም ክልተ ልሕጹጻት ከየደናግሩኻ ጥንቅቕ ምባል ከድልየካ እዩ። ሓቅኺ እኮ ኢኺ እሞይ። ዋላ ነዛ ክሪኦም እኳ ጽልእ ኣቢለዮም ኣለኹ ኣነ። እወ፣ እወ፣ ሕዝ በል። ኣይ። ዳኺሉ ኣትዩ ማለት እዩ። ዳኺሉ፣ ዳኺሉ፣ ዳኺሉ። ደሓን፣ ምስ ዱኳ ትመሳሰል ስለ ዝኾነት ሒዘያ ኣለኹ። ጽቡቕ ኣለኻ። ሸይፉ ኸኣ ርእዩ ወይ ጠሚቱ። ሸይፉ ርእዩ፣ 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 ጠሚቱ። እዚኣ እውን ሒዘያ ኣለኹ፣ ግርም ሒዘያ ኣለኹ። ጽቡቕ፣ ሒዘያ ኣለኹ እዚኣ። ጽቡቕ፣ ጽቡቕ። ኣኪሉ ኸኣ በሊዑ ማለት እዩ፣ በሊዑ። ኤህ፣ ደቂ እዛ ርግምቲ። ኣታ እዛ በሊዑስ ምስ ኣኽሊሉ ማዕረ ገይሮማ። ኖ፣ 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 ኣኽሊሉ ኣይኮነን፣ ኣኪሉ። ኣኪሉ፣ ኣኺሉ፣ ኣኺሉ። ደሓን እዚኣ እውን ሒዘያ ኣለኹ። ጀይቡ መጺኡ፣ ከሪቡ መይቱ። ከሊሙ ተዛሪቡ። ዋይ! ዋይ! ኣንቱም ወይ ማዕረይ፣ እዚ ኩሉ ትምህርትስ መን እዩ ዝምህረኪ ዘሎ? ኤርምያስ! ኤርምያስሲ ካብ 40 ተምሃሮ መበል 60 እናወጸ ቤት ትምህርቲ ሙሉእ ምስ ፈለጦ ኣብዘን ቃላት እዚአን ምልቃም እዩ ኣትዩ። ዋይ! ምስቲ ቁጥኑ ርኢኻሲ ሞያ ዘይብሉ እዩ ዝመስል። የማና። ምዕንዱ። ምዕንዱ፣ ድኹላ፣ ድኹላ። እንታይ ድብል ዘለኻ ኣደ የማና? ደክል ክብል እዩ ደኺሉ ዝብለካ ዘሎ። ጽቡቕ ትምህርቲ ኢኽን ትብኦ ዘለኽን። ብስነ ስርዓት እምበር። እሞ እዚ ርእሲ ሓምሓም እዚ ይሕዝ ዶ ኢልክኖ? ከመይ ዝሕዝ? ኣይ ብደንቢ እንድየ ዝሕዛ ዘለኹ። ወይ። በብሓደ ለቕመን ኣለኹ። ይለቕመን እዩ ዘሎ። ድሕሪ ቁሩብ እኳ ምሳኹም ክረዳዳእ እዩ። እዋይ ሞሲባ። መኸዛ የላን ማለት ድሕሪ እዚ ሕጂ። ምዉት በልዎ። ከለዎ ዘየማቕል፣ ዘይድንግጽ፣ ዘይሓሊ፣ ብስስዐ ዝዓወረ፣ ብፍትወተ ዕሊ፣ ምስ ነብሱ ዕላሉ ናይ ሰብ ዘይዓጦ፣ ሃርገፍገፍ በሃሊ ጥራይ ንኽሰልጦ፣ ንድኹም ሓዉ ቁሊሕ ዘይበለ፣ ንበይኑ ዝነብር ነብሱ እናፍቀረ፣ ምዉት በልዎ ትንፋስ ዘይብሉ፣ ስግኡ ዝሰምዕ ሕልና ቀቢሩ። ፈጣሪ ዘይፈርሕ፣ ፈጣሪ ዘይኣምን፣ ንገንዘብ ዝሰግድ፣ ንገንዘብ ዝነብር፣ ፍቕሪ ዘይንታዩ፣ ረብሓ ዘቕድም፣ ኩሉ ግዜ ስሱዕ፣ ካብ ሓልዮት ዝሃድም። ከምዚ እንተጋጢሙኩም ናይ ኣዳም ዘይብሉ፣ ምዉት ይበልዎ፣ ኣይትገደስሉ። ካብ ሽግር ብጻዩ ኣእዛኑ ዝኸድነ፣ ኣብ ሕማም ፈታዊኡ ገዝኡ ዝወዓለ፣ ፈጺሙ ዘይሓሊ፣ ፈጺሙ ዘይድንግጽ፣ ንሰቡ ገዲፉ ንጓና ዝመርጽ፣ ምዉት ይበልዎ ትንፋስ ዘየለ፣ ኣንጻርታ ነብሱ ከሎ ዘይነበረ። ሰብ ኣይኮነን እቲ ሰብ ከሎ ናይ ሰብ ዘይዓዪ። ሰብ ኣይኮነን እቲ ጎኒ ሓዉ ዘይህሉ ዘይጎዪ። ሰብ ኣይኮነን እቲ ጨካን ዘይክእሎ ራህሪሁ። ሰብ ኣይኮነን እቲ ክፉእ ክፍኣት ዝስርሑ። ምዉት ይበልዎ እቲ እናሃለወ ዘይህሉ ዝኸውን። ምዉት ይበልዎ ኣብ ሽግር ናይ ሓዉ ንገጹ ዝኽውል። እቲ ቄናን ፍርዱ ዘይቅኑዕ መንገዲ፣ ንውሽጡ ደፊኑ ፈታዊ ንኸብዲ። ምዉት ይበልዎ ምስ ምዉታት ዓዱ፣ ምዉት በልዎ ነብሱ ዝዘመዱ። ኣለኹ ዘይበለ ድምጺ ሓዉ እናሰምዐ፣ ሕማቕ ሰቡ ንኸይርኢ ሹግሹግ ዝተሓብአ፣ ጎኑ እናኣወየ ፈጺሙ ዘይረድአ፣ ንረብሓ ቀዲሙ ንሓዉ ዝጎድአ። ህያው ኣይኮነን ምዉት ኢኻ በልዎ። ኣብ ሃላዋሳ ዝነብር ህርፋን ውሒጥዎ፣ ብህይወት የለን ምዉት ኢኻ በልዎ። ሽዑ ክርድኦ እዩ ክስወጦ እዩ ኩሉ። ደርገፍገፍ ምስ በለ ግዜኡ ኣኺሉ፣ ምስ ኣንጸላለዎ ደበና ናይ ንቕሎ፣ በይኑ ምስ ተረፈ ገንዘቡ ምስ ጠልሞ፣ ክርድኦ እዩ ሽዑ ኩሉ ከም ዘይቀድዎ። ክሳብ ሽዑ ግን ምዉት ይበልዎ። ንሎሚ ዝበልክዎ መደብ ኣብዚ ወዲኤ ኣለኹ። ኣብ ትቕጽል ሰሙን ንዓኹም የዘናግዕ ዝበልክዎ መደባት ሒዘልኩም ክመጽእ እየ። ሼር፣ ላይክ፣ ሳብስክራይብ ምግባር ከኣ ሓገዝኩም ኣይፈለየና። ዋንታ፣ ዋንታ።